ሕማቕ ዝበሃል ኣብ ርሑቕ ዘሎ ትፈትዎ ሰብ ብሕልምኻ ምስ ዓምከ እንታይ ይኸውን? ምስ ዓም እዚ ምንም ፀገም የብሉን ትምኒትካ ምፍፃም እዩ። ስለዚስ ክትራኸቡ ኢኹም ምግቢ በሊዐስ ፀበል ይሰቲ ብጣዕሚ ይስንብድ ምስ ሰተኽዎ ኣባኻ ዘሎ ፈሪሃ እግዚኣብሔር ኢኻ ትርኢ ዘለኻ ካብኡ እውን ጣዓሳኻ ንነፍስኻ ምውቃስ ከምኡ እውን ትሕትና እዩ። ስለዚ እዚ ፅቡቕ እዩ ምንም ፀገም የብሉን። ኣብ ውሽጢ ካንሸሎ ተዓፂኻስ ኣሚሪርካ ምብካይ ወይ ድማ መሪር ብኽያት እንታይ ማለት እዩ? ብኽያት ቅድም እውን ገሊፀየ እንድየ ግን ጸሎት ምህለላ ናብ ኣምላኽ ጥርዓን ምቕራብ ማለት እዩ። እዚ እውን ኣብነት መዝሙር 30 እንተሪእና ናባኻ ኣእውየ ይብል ከምኡ እውን መዝሙር 126 እቶም ብንብዓት ዝዘርኡስ ብዕልልታ ይዓጽዱ ይብለና። ስለዚ ብኽያት ንብዓት ጸሎት ምህለላ እዩ። ካንሸሎ ዓፂኻ ኣምሪርካ ምብካይ ማለት ኣብ ቤተ እግዚኣብሔር ኣብ ናይ ጸሎት ገዛኺ ወይ ገዛኻ ኣምሪርካስ ጸሎት ግበር ወይ ምግባር ማለት እዩ። ኣነስ ኩሉ ግዜ እቲ ጥቕልል ቅርሺ ሂበስ ሽሩፍ ይባኒ እንታይ ይኾን ጥቕልል ቅርሺ ጽቡቕ ኣይኮነን ሓሳብ ፈተና ህውከት እዩ። ስለዚስ ሓሳብካ ምሽራፍ ምዝርዛር ምብታን እዩ። ብኻልእ ንሓሳብካስ ፍታሕ ምርካብ ማለት እዩ። ናይ ውላድካ ርእሲስ ኣብ ክልተ ምምቃል እንታይ ማለት እዩ? እዚ ኣብ ኣእምርኡ ወይ ከዓ ኣብቲ ሓንጎሉ ዝሓደረስ ርኩስ መንፈስ ኣሎ ጽቡቕ ክሰርሕ እንተፈተነ ናብ ሕማቕ ዝመርሖ ክልተ ሰብ ንክኸውን ወይ ከዓ ክልተ ባህርያት ንክህልዎ ንክውንን ዝገብሮስ መንፈስ ኣሎ እዩ። እዚ ድማ ብመቁፀርያ ጌርኪ ወይ ገይሩ ርእሱ ክሃርም ኣለዎ። ምክንያቱ ከምዚ ኣብ ኣእምሮ ወይ ኣብ ርእስኻ ዝቕመጥ መንፈስ ንኣይነጥላ መንፈስ እዩ። ኣይነጥላ መንፈስ እያ ኣብ ኣእምሮኻ ትቕመጥ ኣተሓሳስባኻ ንምብካል ኣእምሮኻ ኮይና ራእይኻ እቅድኻ ሓሳባትካ ኩሉ ንምኹላፍን ንምብልሻውን እትገብሮ ነገር እዩ። ሓደ ሰብ ኣእምርኡ ወይ ከዓ ርእሱ እንድሕር ዳኣ ስሒቱ ዝገብሮ ነገር ኣይፈልጥን። እቲ ሓጢኣት እቲ ሕማቕ ስራሕ ጽቡቕ ከም ዝኾነ መሲሉ እዩ ዝስምዖ ማለት እዩ። እና እዚ ከይኸውን ብመቁፀርያ ጌርኪ ወይ ገይሩ ርእሱ ክሃርም ኣለዎ። ኣብ ልዕለይ ዘለኺና ዓይኒ ሰብ መንፈስ ወይ ካልኦት ርኩሳት መናፍስ ብስም ስላሴ ብስም ኣዴና ቅድስት ድንግል ማርያም ብሚካኤል ብቅዱስ ገብርኤል ስም ካብ ኣእምሮይ ተላዒልኪ ካብ ርእሰይ ወፂኺ ናብ ግንባር ተኣሰሪ እንዳበለ ብመቁፀርያ ገይሩ ርእሱ ክሃርም ኣለዎ። ካልእ ድማ ፀበል ምጥማቕ ኣድላይ እዩ። ፀበል ክጥመቕ ከሎ ከዓ ርእሱ ከውቅዕ ኣለዎ ወይም ግንባሩ ከውቅዕ ኣለዎ ማለት እዩ። ፍልፍል ማይ ወይ ከዓ ዓይኒ ማይስ እንታይ እዩ? እዚ ንጹህ ዝኾነ ቃል እግዚኣብሔር ጽሩይ ዝኾነ ናብራ ከም ዘለካ ወይም ከም ዘለኪ ክኸውን ይኽእል እዩ። ብሓፈሻ ግን ፍልፍል ማይ ብቃል እግዚኣብሔር እዩ ዝምሰል ማለት እዩ። ኣብ ጥቓይ ውግእ ይካየድ ግን ንዓይ ኣይመፃንን እዩ። ኣብ ሽውደን ውግእ ኣሎ ድዩ ኢለስ ይግረም። ውግእ ናይ ኣጋንንቲ መከራ ፈተና ወይ ከዓ ጦርነት ውግእ እዩ። እቲ ውግእ ድማ ብዙሕ ዓይነት ውግእ ኣሎ። ንኣብነት ሃይማኖት ናይ ምቕያር ብሃይማኖትካ ክፍትኑካ ይኽእሉ እዮም። ብዝሙት ክዋግኡካ ይኽእሉ እዮም። ብገንዘብ ክፍትኑካ እውን ይኽእሉ እዮም። ስለዚ ናባኺ ዘይምምፅኡ ጽቡቕ እዩ። ኣጆኺ በርትዒ ጸሎት ኣይትግደፊ። ብሕልምኻ ሴፍ ክትወሃብ እንታይ እዩ? ነፀላ ሓደ ሰብ ክኸድነካ ኸ እንታይ እዩ? ሴፍ ክወሃበካ ከሎ ከምቲ ኣብ ኤፌሶን 6:11 ዘሎ ኩሉ ኣፅዋር ኣምላኽ ልበሱ ይብለና ቅዱስ ጳውሎስ። እና እቲ ኣፅዋር ኣምላክ ዝበሃሉ ካብቶም ኣፅዋር ኣምላክ ዝበሃሉ ሓደ እንታይ እዩ? ጸሎት እዩ። ስለዚ ሴፍ ክበሃወክ ከሎ ኣፅዋር ኣምላክ ትበሃዊ ኣለኺ ሃይለ እግዚኣብሔር። ሓደ ሰብ ነፀላ ክበካ ከሎ እንታይ እዩ ዝበልክዮ ከዓ ነፀላ መብዛሕትኡ ግዜ ብመንፈሳዊ ሂወት እዩ ዝምሰል። ካብ እውን ነፀላ ግርማ ዘለዎ ሓዳር ማለት እዩ ወይ ከዓ ፀጋ እውን እዩ። መሓዛይስ ጨጉረይ እንዳፈትሐትኒ ሓሊማ። እዚ ክልተ ዓይነት ፍታሕ ክህልዎ ይኽእል እዩ። እቲ ሓደ ንክልቲአኽን ከፈላለየክን ዝኽእል ወይ ድማ ዝደሊ ርኩስ መንፈስ ኣሎ። ብፍላይ ድማ እታ መሓዛኺ መንፈሳዊት እንድሕር ዳኣ ኮይና ንስኺ ናብ ዓለማዊ ሂወት እንድሕር ዳኣ ኣትኩሮት ትገብሪ እንድሕር ኮንኪ ንክልቲአኽን መታን ናብ መንፈሳዊ ሂወት ናብ እግዚኣብሔር መታን ከይትቀርቢ ንክልቲአኽን ከባእሰክን ከፈላለየክን ዝደሊ ርኩስ መንፈስ ኣሎ ማለት እዩ። ፈታዊት መሲላ ሓዳር ክተፍርስ መሓዛ ከም ዘለትኪ ወይ ድማ ከም ዝኾነት እዩ። እዚ ማለት ሓዳር ክንብል ከለና ሕፀ ክኸውን ይኽእል ኣብ ዕርክነት እንድሕር ዳኣ ሃልይኺ እውን ክኸውን ይኽእል እዩ። ስለዚ ነቲ ሕልምኺ ክትምርምርዮ ኣለኪ ማለት እዩ። ኣነስ ኣብ ቀዳምና ሰንበት ምስ እነንበይተይ እዩ ዝመስል እነንበይተይ ኣብ ሕልመይ ይመላለሳኒ መይተን እየን ኣብ ሕልመይ ናተብኣሳኒ ንሓድር ብተደጋጋሚ ይሓልም በጃኻፍ ካብኡ እውን መይተን ኢለ ይበክብ ሞ ብደንቢ ክንበበለ ኣይከኣልን ግን ካብኡ መፅአን ከምዘይመታ መልሲ ይህባኒ ከምኡ እዩ ዝብል መሲልኒ እና ኣይሞትኩን ዝብላኻ ዘለዋ
ኣብ ገነት ኣብ ጽቡቕ ቦታ ከም ዘለዋ እዩ። እቲ ቀዳምን ሰንበት እናመጻ ይባእሳኒ ወይ ከዓ እናተባእስና ንሓድር ዝበልካዮ ድማ እተን ሰበይትስ ቀዳምና ሰንበት የኽብራ ነይረን ይኾና። ስለዚ እንታይ ክኸውን ይኽእል እዩ? ቀዳምና ሰንበትስ ኣኽብረን ክኸውን ይኽእል እዩ። እዚ ማለት ቀዳምና ሰንበት ቅዳሴ ኣቐድስ፣ ናብ ቅዳሴ ኸድ፣ ጸሎት ግበር፣ ኣይትደቅስ ካብኡ ኮላይ ኣብ ቀዳምና ሰንበት ኣብ ቅዳሴ ሽመያ ልዕለለይ፣ ምጽዋት ግበረለይ፣ ንነዳያን ንዝተጸገሙ ወገናትና ምጽዋት ግበረለይ ክኸውን ይኽእል እዩ። ኣደይ ብማሕረሻ ክትወግኣኒ ምስ በለት ነቲ ማሕረሻ ሒዘዮስ ሓሊመን። እዚ ካብ ኣዴኻ ዝመጸት ርኩስ መንፈስ እያ ወይ ከዓ መብዛሕትኡ ግዜ ኣንስተይቲ ሻንቂት ዓይኒ ሰብ እያ። ስለዚ ጽቡቕ እዩ እንኳዕ ዘይወግአትካ ንስኻ እውን ነቲ ማሕረሻ መሓዝካ ከም ትቃወማ ዘለኻ እዩ። እዚ ብዝተፈላለዩ ክኸውን ይኽእል እዩ። ንኣብነት ብጸሎት ብርቱዕ ክትኸውን ትኽእል፣ ቁኑዕ ዝኾነ ልቢ ወይ ከዓ ልቦና ይህልወካ። ካብኡ እውን ሓደ ሓደ ኣሕዋት ብየዋህነት ከምዚ ባእድ ኣምልኮ ካብ ኣዴና ኣቦና ዝገብርዎ ናትና ስድራ ዝገብርዎ ነገር ንቃወም ኢና። ስለዚ በዚ እውን ክኸውን ይኽእል እዩ ማለት እዩ። ክልተ ወርቂ ካቴና ሓንቲ ናይ ኢድ ወርቂ ረኺበስ ይገብሮ እንታይ ማለት ይኸውን? ናይ ኢድ ወርቂ ቃል ኪዳን ሓዳር እዩ። ካቲም ወይ ካቴና ከዓ ውላድ እዩ። መርከብ ምስ ቃል እንታይ እዩ? ናብ መርከብ ማለት እዩ። እዚ እውን ክልተ ትርጉም ክህልዎ ይኽእል እዩ። እቲ ሓደ ባሕሪ ብዓለማዊ ህይወት ይምሰል እዩ። ስለዚስ ካብ ዓለማዊ ህይወት ወፂኻስ ናብ ቤተ ክርስቲያን ምቕራብ ክኸውን ይኽእል እዩ። መርከብ ብቤተ ክርስቲያን ትምሰል እያ። በዴና ብቅድስት ድንግል ማርያም እውን ትምሰል እያ። ካልእ እውን ባሕሪ ብሓድሽ ዓለም ወይ ከዓ ከተማ ትምሰል እያ። ብሰፊሕ ዝኾነ ከተማ ዝማዕበለ ከተማ እውን ዝምስልዋ ኣለዉ። ስለዚ ብዚ እንተኸድና እውን ልዕልና እዩ። ካብ መሬት ምልዓል፣ ካብ ሰማይ ምትሓት። እዚ ማለት ብዝተፈላለዩ ነገራት ብገንዘብ ክኸውን ይኽእል፣ ብሃፍቲ ካብ ሓጢኣት ብምንጻህ ብጸጋ እግዚኣብሔር እውን ክኸውን ይኽእል። ካብ መሬት ወይ ካብ ደቂ ሰባት ካብ ዓለም ልዕል ምባል እዩ። ካብ ሰማይ ምትሓት ከዓ ፈሪሃ እግዚኣብሔር ምህላው ይበሃል። ካብ በርሚልስ ስዋ ምፍሳስ እንታይ ይኸውን? ስዋ ነገር ጸልኢ ህውከት እዩ ኢልናዮ ኢና ኣብ ዝሓለፈ ቪድዮታት። ስለዚስ ህውከትካ ምብታን ምፍሳስ እዩ፣ ጽቡቕ ነገር እዩ። ዝሞተ ሓዊ ካብ ትምህርቲ ናብ ገዛ እንዳተመለሰ ሓንቲ ሰበይቲ ተሃርሞ እሞ ኣነ ክቕበሎ ኣብ መንገዲ ይረኽቦ ንብዓቱ ነቂጹ ነበረ እሞ ኣነ ኣጆኻ ንዓናይ ገዛኻ ክሓጽበካ በልክዎ። ሰበይቲ ተሃርሞ ዘላ ኣብ ወላዲ ወቐሳ ከም ዘሎ እዩ። እዚ ማለት ኣብ ኣማውትኡ ካብኡ እውን እታ ሰበይቲ ብኣንስተይቲ መንፈስ ዛር ክትኸውን ትኽእል እያ፣ ካብ ወላዲ ዝመጸት ማለት እዩ። እቲ ንብዓቱ ነቂጹ ዝበልክዮ ከዓ መዕረፊ ከም ዝሰኣነ እዚ ክንብል ከለና ንኣብነት ቆልዓ እዩ ተባሂሉስ ፍትሓት ከም ዘይተፈትሐ ክኸውን ይኽእል። ካብኡ እውን ኣብቲ ስድራስ በቲ ኣማውትኡ በቲ ናይቲ ቆልዓ ኣማውታ ሰላም ከም ዘየለ ስኒት ከም ዘየለ እዩ። ነገር ግን ንስኽስ ንብዓቱ ምሕባስ ዝሐሸ ትዝክርዮ ኣለኺ ወይም ተሓስብዮ ከም ዘለኺ እዩ ዘርኢ ማለት እዩ። ንድሙ ወይ ከዓ ንከልብሲ ምግብን ማይን መሃብስ እንታይ ማለት እዩ? እዚ ጽቡቕ ነገር እዩ፣ ርህርህና እዩ። ከምቲ ኣዴና ቅድስት ድንግል ማርያም ካብ ርህራሃ እያ ዝተልዓለ ንኸልቢ ብወርቂ ጫማኣ ገይራ ዘስተየቶ፣ ከምኡ ንስኹውን ርህራሄ ንናይ እግዚኣብሔር ፍጥረት ንናይ መድኃኒ ዓለም ፍጥረት ምሕዛን ማለት እዩ። ነገር ግን እቶም እንስሳት እቲ ድሙ ይኹን እቲ ከልቢ ከይርቡሽኒ ከይነኽስኒ ኢልኪ እንተኾይንኪ ግን ንናይ ወላድኺ ንናይ ወለድኺ ዛር ትጥብሪ ወይ ከዓ ትግብሪ ከም ዘለኺ እዩ። ኣብ ሓዳርካ ቀጻሊ ቆይቋን ምፍታሕን እንታይ እዩ? ከምኡ እውን ዝኾነ ሰብ መጺዩስ ምስ ካልእ ሰብ ኢኺ ትምርዓዊ ይብለኒ። እቲ ቆይቋ ጭቕጭቕ ዝበልክዮ ኣብ ሓዳርኪስ ሰላም ቅሳነት ስኒት ከም ዘይብልኪ እዩ ዝገልጽ። ካብኡ እውን ዝኾነ ሰብ መጺዩስ ሓዳርክስ ምስ ካልእ እዩ ወይ ምስ ካልእ ኢኺ ትምርዖ እዩ ዝብለክ ዘሎ ከዓ ርኩስ መንፈስ ሰላም ከም ዘይብልኪ ቅሳነት ከም ዘይብልኩም ርዩ ወይ ከዓ ከምኡ ገይሩ ኣብቲ ሓዳርኩም ስኒት ንከይሰፍን ገይሩ ሽዑ ሕጂ እውን ክሽውደክ ይደልዩ ዝገብሮ ነገር እዩ። ቀዳማይ ቆሮንጦስ 7:10 እንተሪኢና እታ ሰበይቲ ከዓ ስብኣያ ኣይትፍታሕ እንተፈትሐት ከዓ ንብሕታ ትንበር ወይ ከዓ ምስ ስብኣያስ ትተዓረቕ ስብኣይ እውን ሰበይቱ ኣይፍታሕ ይብለና። ሓዳር ብእግዚኣብሔር ኣዝዩ ዝተኸበረ እዩ። ስለዚ ሓዳር ሓንቲ እያ እምበር ክልተ የለን። ስለዚስ ስዋያ ኣቲኺ ሕተቲ ሓዳሽ መኪና ምስራቕ እንታይ እዩ? ካብኡ እውን ካብ ማህፀን ደም ምፍሳስ እንታይ እዩ? ሓዳሽ መኪና ምስራቕ ብፍላይ ጻዕዳ እንተኾይና ናይ እግዚኣብሔር ዓለም ወይ ከዓ መንፈሳዊ ህይወት እያ መብዛሕትኡ ግዜ ትምሰል፣ ብኻልእ እውን ሃይማኖት ማለት እዩ። ስለዚ እቲ ሌባ ዝበልክዮ ከዓ ዲያብሎስ እዩ። ስለዚ ሰይጣንስ
ካብ ናይ እግዚኣብሔር ሂወት ካብ መንፈሳዊ ሂወት ከየውፀኪ ተጠንቀቂ ጸልይ እዩ። ካልእ እውን ሓዳሽ መኪና ጸጋ እግዚኣብሔር እውን ክኸውን ይኽእል እዩ። ጸጋ ክንብል ከለና ዕድል፣ ሃዳር፣ ትምህርቲ ወዘተ ክኸውን ይኽእል እዩ። ስለዚ እቲ ሌባ ዝበሃል ከዓ ናይ ሰላም መንፈስ እዩ። ሰባት ብዝተፈላለየ ብመተት ክኸውን ይኽእል ብናይ ሰላም መንፈስ ተጠቒሞም ሓዳርኪ፣ ዕድልኪ፣ እንጀራኺ፣ ትምህርትኺ ከይወስድዎስ ጸሎት ግበሪ፣ በርትዒ፣ ተጠንቀቐ እውን ክኸውን ይኽእል እዩ። ካብ ማህፀን ደም ምፍሳስ መርዚ ማለት ኣብቲ ናይ ማህፀንኪ ሓዲሩ ዝነበረ ርኩስ መንፈስ ክውቃዕ ከሎ ብናይ እግዚኣብሔር ሓይሊ ማለት እዩ። ማህፀንኪ ዓፅዩ ዝነበረ መንፈስ ክወፅእ ከሎ ወይ ከዓ መርዙ ክወፅእ ከሎ ክኸውን ይኽእል እዩ። ብኻልእ ብናቶ ኣንጻር ድማ ኣብ ማህፀንኪ ዝሓደረ ርኩስ መንፈስ ኣሎ። እንታይ ዝገብር ዝጠነስክዮ ጥንስስ ዝንፅል ጥንሲ ዘጨናግፍ መንፈስሲ ኣሎ እውን ክኸውን ይኽእል እዩ። ሓንቲ ሰበይትስ ነዛ ገዛና ትደፍኣ ብለይካልን ግን ቅጥቅጥ እዩ ዘብል ወይ ከዓ ተብላ ነገር ይመስልኒ ኣነ ከዓ ነቲ ማዕፆ ይሕዞ ኣምላኽ ሓጊዙኒ ከዓ ይብል። እታ ሰበይቲ ትብልያ ዘለኺ ጸላይት ሰናይት እያ። ገዛኺ ስድራኺ ንምብታን ንኣብነት ብጭቕጭቕ ብህውከት ንምፍጣር ኮታስ ኣብ ገዛኺ ስኒት ፍቕሪ ሰላም ንከይሰፍር ዝመፀት መንፈስ እያ። ነገር ግን እግዚኣብሔር ከም ዝሓገዘኪ ወይ ከዓ ይሕግዘኪ ከም ዘሎ ነዛ መንፈስ እዚኣ ናብ ገዛኺ ናብ ስድራኺ ናብ ሓዳርኺ ከይተኣትስ እግዚኣብሔር ይሕግዘካ ኣሎ ወይ ከዓ ሓጊዝካ ኣሎ ማለት እዩ። ኣብ ካንሾላኻስ ብዙሕ ሓመድ ምርኣይ እንታይ እዩ ዓላማኻ ወይ ከዓ ትምኒትካ እዩ ዝገልጽ። ንኣብነት ብዙሕ ሓመድ ምርኣይ መብዛሕትኡ ግዜ ብሕርሻ ይምሰል። ካልእ እውን ብዙሕ እኩብ ዝኾነ ዝተጠቕለለ ዝተኸመረ ሓሳብ ከም ዘለካ እውን ክኸውን ይኽእል እዩ። ጸሊም ዳቢስታ ወይ ከዓ መነፀር ምምላስ እንታይ እዩ? ብሩህ ተስፋኻ ጽቡቕ ዝኾነ መጻኢ ሂወትካ ብሓፈሻ ራእይኻን ሓሳብኻን ከይሳኻዕ ዝሽፍነካ መንፈስ ኣሎ ኣብ ዓይንካ ኣሎ ማለት እዩ። ብኻልእ እውን ጽቡቕ ንከይትርኢ ዝገብረካ መንፈስ ኣሎ። ሰገንስ እንታይ እያ ዝብል ኣሎ። ሰገን ዛርቲ መንፈስ እያ። ዓይንካ ምዕዋር እንታይ እዩ ዝብል ኣሎ። ዓይንካ ምዕዋር ማለት ክልተ ትርጉም ኣለዎ። ሓደ ዓይነ ልቦናኻ ምግራድ ክኾን ይኽእል እዩ። እዚ ማለት ጽቡቕን ሕማቕን ስራሕ ፈሊኻ ዘይምፍላጥ እታ ናብ የማነይቲ ትወስድ መንገዲ ዘይምፍላጥ ወይ ከዓ ናብ ፀጋም ምኻድ ማለት እዩ። ካብኡ እውን ዓይንካ ዓዊርካ ምርኣይ መፅባዓ ምጥላም እውን ይበሃል እዩ። መዓር እንታይ እዩ ዝብል ኣሎ። መዓር ማለት ጥዑም ዝኾነ ምቹው ዝኾነ ናብራ ሂወት ደስታ ማለት እዩ። ጣፍ ኸ እንታይ እዩ ዝብል ኣሎ። ጣፍ ህውከት እዩ። መብዛሕትኡ ግዜ ጣፍና ናይ ዝኾነ ይኹን እኽሊ ሕሩጭ ህውከት፣ ፈተና፣ መከራ እዩ። ንሰብ ጣፍ እንዳሃብካ ተሪኢኻ ንኣብነት እቲ መከራኻ እቲ ህውከትካስ ምውጋድ እዩ ማለት እዩ። ክዳንካ ምድርባይ እንታይ እዩ? እዚ ማለት ክዳን ጸጋኻ፣ ክብርኻ፣ ሃይማኖትካ፣ ሓዳርካ ምድርባይ ማለት እዩ። ቡን ምስታይ